ሒዙ። ፒመት። ውይ፣ መን ኣትያ፣ መን ኣትያ ካብዘን ናይ ጀይስ፣ መን ኣትያ፣ መን ኣትያ፣ መን ኣትያ፣ መን ኣትያ፣ መን ኣትያ ክትመካል ሓሳብ ብስብስ ኳሳ ገለ ዓይነት። ኣንቲ ዕዝዕዝ ብስብስ፣ ኣንቲ ርግምቲ፣ ውይ፣ ቡዳ፣ ቡዳ ኣትያ ኣላ፣ ቡዳ ኣትያ ኣላ። ትኬቱ ገለመለን ገይሩ ድማ ኣብ ኣዲስ ኣበባ ኮፍ ኢሉ ይጽበ እዩ ዘሎ። ከመይ ዓይነት ጭካኔ ዘለዎም፣ I don't know፣ ብጣዕሚ እዩ ዝገርም። ወይለይ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝራነይና ድሱስ ዋሎ ቪድዮታት እዩ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስከ ንኽድ ናብቶም ቪድዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪት ቪድዮና ክትኾን ብናይ ኣብ ዘላ ቪድዮ እስኪ ንጀምር። ፋኒ ጎጆ ረኺብካ ድዩ? ብጓል ክትበኺ? ብጓል? ኣንታ እኒኦ በልወን፣ ኣይትእመንወን። ኣይገደሰኩም፣ ኣይትእመንወን፣ ኣይትመርዓይወን። ያ፣ ዋ፣ ኣይተመርዓይወን። ካብዚ ተመሪዕኹም ካብ ንዓና ትወስድወን፣ ንዓና ራ ዘይትወስድና፣ ኣንቱም ሓሰውቲ ደገ ዘለኹም፣ ሓሰውቲ፣ ሓሰውቲ፣ ንዓና ራ፣ ንሕና ኢና በሉ። ንሕና ኣብ ግዜ፣ ንኣብነት ንስኹም ሓሚምኩም ወሊድኩም ንዓና ደገ እንተእቲኹምና፣ ንኣብነት ኣዲስ ኣበባ፣ ካምፓላ፣ ሊብያ፣ ፈቐዶ ፈቐዶ ዘለና፣ ኣፍሪቃ ዘለና፣ ንዓና እንተእቲኹምና ንስኹም ሓሚምኩም ዝኾነ እንተኾንኩም፣ ንሕና የእቲኹምና ንዓና እንተጸኒሕኩም የበልኒ። ንስኻ እንታይ ትገብር? ጓል ኣትሊስት ካሊእ ነገር እኒሄዋ። ሓደ ለሐጉስ ነገር እኒሄዋ። እሱ እዩ ዋና ፖይንቱ፣ ወዲ እሱ እዩ። ንስኻ እንታይ እኒሄካ? ወዲ ሓዲግካ እባ ወደ ይኸዳ ዝኾነ። ኣይ ፋኒ፣ ገሪምዎ እኮ፣ እዚ እኮ ገሪምዎ። ንሕና ኢና ንኣልየኩም። ንሕና ኢና ሰልዲ ንኸፍለልኩም። ሓቀ፣ ኣደ ማርያም ኣይሰሓቑኒ። እተን ኣዋልድ ካብዚ ትወስድወን፣ ተመሪዕኹም ትወስድወን ዘለኹም፣ ክጉሕፋኹም እዮም፣ ጓሓፋት። ባዕ፣ ዓልመ። ኣይ ፋኒ፣ ተረጋጋዕ፣ ኢሞሽናል ኣይትኹን። እሺ፣ ኣብዚ ከዓ ብስብ ጣጣ ኮንዶም ተሰሪሑ። ኢኻ ዘይኮነ እስከ ኢልካ ለይቃል እዩ። ጣጣ እያ፣ ጣጣ ፋዘር፣ ክብረተይ፣ ወተተይ፣ መዓረይ፣ ፍረ ነፍሰይ፣ ዓጽመይ፣ ኩሉ ነገረይ፣ ፋዘረይ ኢለካ ኣለኹ ኣነ ጣጣ ሓወይ። ጣጣ ፋዘረይ፣ ጣጣ ፋዘረይ፣ ገዲም ክልቴና ተጋኒና ኢና። ማንም ኣይሕዘናን። ተረዲካ ድዩ ጣጣ? ጣጣ በቃ፣ ጣጣ። ተረዲካ? ፕሬዚደንት ቲክቶክ መን እዩ? ጣጣ። ጣጣ እዩ ፕሬዚደንት ቲክቶክ። ካብ ጣጣ ሕሉፍ ሓሊፉ ደቂ ክብረታተይ። ጣጣ ሕሉፍ ሓሊፉ ብስሙ ምግቢ ቤት ኣሎ። ባር ኣሎ ክብረተይ። ኢቭን ኮንዶም ደስ ኢልዎ፣ እሺ። ተሰሪሑሉ። ኮንዶም ላይ ተሰሪሑሉ ክብረተይ ብስም ጣጣ። ስለዚ ጣጣ ማለት ወደ ክብረተይ ፋዘር ኣቦን ወድን ኢና፣ በቃ ክበረለይ፣ ንበረለይ፣ ፍትሕ በለለይ። እዚኣ እያ ክብረተይ ወደደይ መዓረይ እያ። ወይኒ ፈጣሪ፣ ወይኒ ፈጣሪ። Thank you, thank you, thank you፣ ዳኒ። ያ፣ ዘይግባኣና ማዕረ ክንዲ ወዲስካና፣ የቐንየልና፣ ክብሪ ሃበልና። ያ፣ ዳኒ ሓወይ። እሺ። ምስ ወደየ ዘለኹ፣ ሓንሳብ ኩለኻ ከይትድውል ገለ በለ፣ ምስ ወደየ ዘለኹ፣ ሓንሳብ ኮምፕሊን ግበር፣ ወዲእኻ ኣለኻ። ወደይ ራእዮ። ጣጣ ርኢኻ ራእዮ። ዳኒ ወደይ ራእዮ። ፎርማ። ፎርማ ራእዮ። ፎርማ፣ ፎርማ ራእዮ። ኣረ፣ ፎርማ ገለ መለ። ወዲቱ። ኣነ፣ ኣቦ ወሊዱ፣ ጣጣ መዓንዱ ወሊዱ። እሺ፣ ንቐጽል እስኪ። ወይ ጉድ። ኣብዚ ኸ እስኪ ክቡራት ተዓዘብቲ፣ ሰብ ኣጸጊዓ ወዲኣቶ። ፋኒ ኣደ ሪስፔክት። ክንመዓዳ ዋለይ ምዒደ ጅዳ ሰዲደ። ንዓይ ክዕብዳ የለን ቦታ፣ ቦታ የለን፣ ቦታ የለን፣ ወገነይ ቦታ የለን። ወይለይ፣ ድሕር፣ ድሕር። ዋ፣ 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 ኣታ። ንሓፋሽ። ከበሮ፣ በላ፣ በላ ጸጋይ። ዋ። ኣታ ዲጃ። ና፣ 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 ጻ፣ ጻ። ውፂ፣ ውፂ፣ ውፂ። እንዳምን ኣትያ ከም ዘለኺ? እንዳምን ዲኻ ኣትያ ዘለኺ? እንዳ ፅሪት ኤርትራዊት እኮ። ፅሪት ኤርትራዊት እያ። ዓወተይ ብቕፅመይ። ዋ። ጸጋዓቲ። ተሪር ኢላተይ። ዓወትና ብቕርፅና እዩ ዝኾነ። ወይ ጉድ! ገና፣ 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 ገና ምቕናይ ጥራይ ብዙሕ ነገር ክንርኢ ኢና። እሺ፣ ንቐጽል። ፋዘር፣ እሺ። ኣይተዋህቦም እዩ እሺ። ፋዘር ኻሊኦም ድዮም እሺ። ፍቕርኹም የስምረልኩም። እንታይ ዶ ንብሎም ኢና? እሺ፣ ናጽል። ናብ ኖርወይ ብስደት ኣትዮም ናይታ ሃገር ዜግነት ወሲዶም ዝጸንሑ ግን ከኣ ምስ ስርዓት ህግደፍ ዝደናገጹ ዝነበሩ ኤርትራውያን ዜግነቶምን መንበሪ ፍቓዶምን ከም ዝሰሓበቶ ወይ ከም ዝመንጠለቶም ገሊጻ። ወይ ጉድ! እሺ፣ እሺ። ሞኒካ ለብ እዚ ነገር እዚ እናዓበደት እያ ነይራ። እሺ፣ ንቐጽል። ኣብዚ ኸኣ እስኪ ክቡራት ተዓዘብቲ፣ ሓደጋ ወዝቢ እዩ እሞ ካብዚ የድሕነና፣ ፕሊስ ንጠንቀቕ። ወይ፣ ወይ። ሲጀመር እዚ ፋውለኛ ወዶ፣ እዚ ፋውለኛ። ቀይሕ እናሃለየ ስለምንታይ ትመጽእ እስኻ? እዎ፣ ቀይሕ እናሃለየ ንምንታይ ትኣቲ? ናዚ ፋውልስ ይኾነይ፣ ናዚ ብዚ ዘሎ፣ ናዚ ብዚ ዝመጸ ፋውል ይኾነይ። መኪና ሓደጋ ኣሕደግዎ፣ እግዚኣብሔር የውፅኻ እዩ እምበይ። በቃ፣ ብሎፅኻ እያ ትተርፍ ትኽእል ኢኻ፣ ግን እግዚኣብሔር የውፅኻ። ኣሜን እስከ በሉ ክቡራት ተዓዘብቲ። ኣብዚ ኸኣ እስኪ ትኺድ ከባኢላ ፍቕሪ ብፍቕሪ ኮይና ቲክቶክ። ቁረፅዋ እዚኣ ኣብፅሕሉ ነቲ ኣዶናይ። ኣዶናይ፣ እስኻ ገርሂ ኢኻ፣ እስኻ መስኪን ኢኻ። ብዙሓት ፈተውቲ ኣለውኻ፣ ብዙሓት ጸላእቲ ኣለውኻ ኸዓ። ብቐዳማይ እቶም ኣባላት ሓይሊ ባሕሪ ድዮም ሓይሊ ኣየር ዝበሃሉ ባዕሎም ጸዊዖምኻ፣ እቲ እየዳ ብሓኹረካ ነይሩ። ስለዚ ሕጂ ቡድድነት ባዕሎም ጸኒሖም እንድሕር መጠንቀቕታ ሂቦምኻ ኮይኖም መዓረይ ከይበልዑኻ፣ ከይበልዑልና ሓውና እወ። ከይበልዑኻ። ከይበልዕዎ እወ፣ ኣጠንቅቕዎ እቶም ተጋርኡ ዘለኹም ኣዲኡ፣ ኣደ ኣዶናይ። እዋ ገለ በልዮ ወድኺ። ርኢና ከይንስእኖ ከይእክልዎ። ኣይንሓርቕ ከኣ ሽዑ ምስኦም ከኣ መሊስና ከይንበኣስ ከኣኒ። እስኪ ክቡራት ተዓዘብቲ፣ ናይ ሞኒካ ንኣዶናይ ዝበለቶ እቲ ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም ንቐጽል። እስከ ኣብዚ ኸዓ እስከ ሓደ ክልተ ቪድዮታት ኣለዋ ርኢና ንመለስ። ቅድሚ መዓልካ ዝሓወይ፣ ኢሂታ፣ ሜትካ እኮ ሜትካ፣ ክንዲ ዝቐጥኒ እንዳበለ መርድእ ዝኾነኒ፣ ብቐደሙ ሕልፍ ክብል ብጎደና፣ ሃነነነ እንተበለ ጥዑም ጸብሒ ጨና፣ ቱፍ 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 ኣብ ገዛና ኣለና እናበልኩ ዝዓበኹ፣ ይሃሉ ኣይሃሉ፣ ዝርካባ ትነግፍ መሶባ ኣደይ ነይራ ክንዲ ኩሉ። እሞ ደኣ ሕጂ ብእንጀራ ጭንን ብእንጀራ ትካቦ ከመይ ኢለ እየ ክምንጉዳ ጎደቦ? ስለዚ እንተ ጥዒምኒ እንተ ሓሲምኒ ትም በሉ፣ ብኣይ ኣይተዕልሉ፣ እንጀራ ደየ ናፊቐ። ኣደ፣ መን ከም ኣደ፣ ሕደጉ እስከ፣ ሕደጉ ኣይተለዓልና፣ ንቐጽል። ወዲቑ ዝነብር የለን። ዘርኢ እኮ ካብ ሓመድ ተሲኡ ፍረ ዝኸውን። ነቶም ንደልዮም ክንስእኖም ከለና፣ ነቲ ኣብ ዝደለናዮ ዘይንስእኖ ፈጣሪ ክንከዶን ክንዝክሮን ይግባእ። ያስር፣ እስኪ ኣሕዋት፣ እታ ቪድዮ ከም ዝረኣኹሞ እዩ ዝመስል። እስኪ ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም፣ እስኪ እዚ ኸዓ ናይ መጨረሻ ቪድዮና ክትኾን ኣብ ዘላ ቪድዮ እስኪ ርኢና ንመለስ ክቡራት ተዓዘብቲ። ማይ ፈሲሱ። ቲመት። ውይ። መን ኣትያ? መን ኣትያ? ካብዘን ናይ ጀይስ መን ኣትያ? መን ኣትያ? መን ኣትያ? መን ኣትያ? መን ኣትያ? ክትመካል ሓሳብ ብስብስ ኳሳኽ ገለ ዓይነት። ኣንቲ ዕዝዕዝ ብስብስ። ኣንቲ ርግምቲ። ውይ፣ ቡዳ። ቡዳ ኣትያትና፣ ቡዳ ኣትያትና። እስኪ፣ እስኪ። ውይ፣ ውይ፣ ውይ። ነይረ እስኪ ክስጎግ ካይ ወረቐት መፅእኒ ኣሎ ከርእየኩም እየ። ዓደይ ከይታለን ዲኣሪተይ። መን ዳ ክትፍምስ እያ ብድሕረይ ደኣ? ስኳዕ ይመኒ ኸዓ። መን ዳ ትፍምስ ትኸውን ድሕረይ? ናይ ተጋር መርከብ። ወይ ነዚ ህዝቢ ክስዋ እዩ። ኣነ ድሕሪ ክኸይደ ምዃን ደኣ። ኸይድ እንድየ? ከም ድኸይድ እንድየ ንነግረኩም ሕጂ መፅየ ዘለኹ። ብጭንቀት ክትስውኡ ኢኹም። ኣርባዕተ ወርሒ ኤርትራ ከይደ እኳ ኛው ኛው ትብሉ ነበርኩም። ድየ ኣለኹ ከለኹ ትዝክሩኒ ነበርኩም ሲ ንሓዋሪ ዓደይ ተኸይዳ ተገብሩ ኢኹም። ነዚ ህዝቢ መስኪናይ። ክንጠራንፍ ኢና መጨረሻ ወርሒ 3 ክንከይድ ንዓዲ። ገዛይ ዝኾነ ወረቐት መፅእ ዓደይ ክኸይድ። እቶም ትሕጎስ ሕጂ ክንሪአኩም ኢና። ታታ መግበሩ ክንከፍተኩም እንዲና። ሞኒካ ዓታ ክትከይደ ጠቂዖምኒ ከምዚ ገለ። ምስቶም ፖሊስ ደኣ ርክብ ኣለዎም መስለኒ። ቀዳመይቲ ንዓይ ጠቂዖምንስ ቀዳመይቲ ካብ ወረቐት ንዓይ በፂሓኒ። ኣይገርመኩምን? ደቂ ኤረይ፣ ተመስገን ኣምላኽ። እንኳዕ እኳ ኣኪበ ፀናሕኩ ሰንት ወይ ነኩ። ሕጂ እዞም ዜሮ ዘለኹም ኣክቡ ንብለኩም ከምዚ ኸይ ብከምዚ እኳ ኢና ንብለኩም። ተረዲእኩም ዶ? ካብ መንፈ ዜሮ ዘይብልካ ትኸይድ። ሕጂ ከይደት ትካል ከፍታ ናኸው ይትበለ ሞኒካ ይትሓረካ ይሰናጣዊ ባር ክርፍስ ክኸፍት ባር ክርፍስ። እቲ ህዝቢ ከራፈስ እንጂ ግን እንተተኸራፈስ ንሪኦ ባር ክርፍስ ክኸፍት እየ ኣብ ኤርትራ ከይደ። ካምፓላ ይከይድ ገለ ይከይድ ኣብ ኤርትራ ከይደ ባር ክርፍስ ክኸፍት እዮም። ኩልኻ ሽዕ ዞም ኣብዚ ንሞኒካ ዝሰኣንኩማ ሽዕ ብዘይ ልብኹም ኤርትራ ክትኣትዉ። ኣብ ባር ክርፍስ ሙኒቴ እንድያ ባር ክርፍስ ከፊታ ክትፅሙቕ ትባራዊ። ግን ወላ ክትካራፈስ ተደለኻ ኣየካራፍሰካ ንክትፅሙቕ ግን ባር ክርፍስ ገይራቶ። መርሓባ። እንዴት ናብ ሞኒካ ተኸራፈስና ንመፂና ኢልኩም ሽዕ ብዘይ ልብኹም ዓድኹም ክትመፁ ኢኹም። ቴንክ ዩ ፖሊስ ኖርወይ። እንኳዕ ንዓይ ሰጎጎኒ። እዚ ህዝቢ ዓዲ ክመፅእ በቃ። እዋ፣ ኣነ ዝንጥቁ ኣነስ ብእውነት ከምኣ ክዝቕፅል እያ ኤርትራ ምስ ከድኩ ወላ። ተባረኸን ተቐደሰን መዓልቲ ግበረልና ኣምላኽ ኣቦይ። እንኳዕ ንዓደይ ሰጎካ እንታ መድህን ኣለም ኣቦይ። በቃ ተመስገን። ይምሓርና ክርስቶስ። ተመስገን። ውዲ ኢትዮጵያውያን ጓደ ዓይነቱ ወፃኢ ሃገራት ኤውሮጳ፣ ካብ ኖርወይ፣ ካብ ሽወደን፣ ካብ ዴንማርክ፣ ካብ ጀርመን፣ ካብ ኢታሊ ዝመፅእ ዋይናት ወካታት ጃክ ዳንኤላት ዝተሰነየ ባር ክርፍስ፣ ሞኒካዊት ሓራካዊት ባር ክርፍሳ። ቴንክ ዩ። እንኳዕ ኣውሓድናዮ። ኣውሕድ ምስ ኣበልናዮ መላሊእኩሞ። ኣብ ሬክላም ግን ኣይተኽለፈና። ጽቡቅ ጌርና ሬክላም ክንገብር ምስ መንከሽከሽና። ቡናና እንዳቐለና፣ ሊፍና ኣብ የማናይ ኢድና ሒዝና፣ ብምኽርፍስ ዘምጻናዮ ጉርሽ። ስለዚ ነብሲ ወከፍ ኣብዚ ዘለኻ ሞኒካዊት ሓረካዊት ዘናጣዊት ጎንትራዊት ንዓዳ ክትከይድ ስለ ዝኾነት፣ ኩልኹም ኣብዚ ፈተውቲ ናይ ሞኒካ ብደርዘን መስተ የቀርቡለይ። ኣብ ጀርመን እስኪ ኣሕዋት፣ እቲ ቪድዮ ከም ዝረኣኹሞ እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት እናገለጽኩም፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።